ለማገና አርስተ ዜና እንሆም ወልቀ መላኺ ኢሳያስ አፈወርቂ ንላዕለወት ሓለፍቲ ጸጥታ ናይቲ ስርዓት ኣብ እምባት ካላ ረኺቡ ኣብ ውሽጢ ኤርትራን ዘለዉ ክልተ ስውራት ምንቅስቓሳት ቀልጢፎም ኣብ ቁፅፅር ከውዕልዎም ብጥብቂ ከም ዝኣዘዞም ምንጭታት ካብ ኤርትራ ሓቢሮም። ብዘይሕጋዊ መንገዲ ካብ ዩክሬን ናብ ኤርትራ ክሰጋገር ተሓሲቦ ዝነበረ 36 ናይ ጸረ ኣየር ሚሳይላት ብሰበስልጣን ዩክሬን ከም ተተሓዘ ሲቪላውያንን ወተሃደራውያን ናኽበርቲ ሕጊ ተሃገር ምግላጾም ተፈሊጡ። ኣብዚ ዝሓለፈ ቕንያት 5 ጀላቡ ኤርትራውያን ዓፋር ብደብዳብ ነፈርቲ ሕቡራት ኢማራት ዓረብ ድሕሪ ምዕናወን ቁፅሮም ዘይተፈለጠ ገፈፍቲ ዓሳ ኸም ተጐድኡ ምንጭታት ሓቢሮም። ኣዘዝቲ ሰራዊት ኣብ ከባቢ ዓዲ ኳላ ንዝርከቡ ሓለፍቲ ሰራዊት ኣኪቦም ንውግእ ክዳለዉ እኳ እንተሓበርዎም ከም ዝተቃወምዎም ምንጭታት ሓቢሮም። ኤርትራውያን ተቐማጦ ከተማ ሚላኖን ከባቢኣን ኣብ ህልው ኩነታት ሃገሮም ኣተኪሮም ሰፊሕ ዘተ ኣካይዶም። ملكاوي سرعت إسياس عب كتماتات عد غيحن سن عفن زركب هزبي تصعوق قفاب مكياد ككلابوتو خمز غنية من جتات حبيرهم زينا بزرزر برعدي توحيتو زلو الكملاق إسياس أفوركي أبزز حلفة كربا معالتات نلعلوت حلف تسازتا سرعتو برقادر جنرال أبرها كاسا كمون برقادر جنرال سمعون قبردنقل أبنبات كالا رخيبو ኣብውሽጢ ኤርትራ ኣንጻሩ ዝተበገሱ ክልተ ስውራት ምንቅስቓሳት ከም ዘለዉ ኣረጋጊጹ ከም ዘሎ ብምግላጽ ኣብዝ ሓፀረ እዋን ረኺቦም ኣብ ቁፅፅር ከውዕልዎም ብጥብቂ ከም ዝኣዘዞም ምንጭታት ካብ ኤርትራ ሓቢሮም። ንሱ ኣብቲ ርክብ ቀልጢፍኩም እንተዘይረኺብኩሞም ኣብ ርእስኹም ኣለኹ ብምባል ጭንቀትን ምፍራሕን ሓወይሱ ነቲ መምርሒ ከም ዘመሓላለፈሎም እውን እቶም ምንጭታት ኣገንዚቦም። ንህዝቢ ኤርትራ ከም ቁርን ኣስሓይታን ክፈርሖ ካብ ዝጅምር ዓመታት ኣቕፂሩ ዘሎ ውልቀ መላኺ ኢሳያስ ኣብ ዝሓለፈ ዓመት ምስ ቀዳማይ ሚኒስትር ኢትዮጵያ ዘይግሉፅ ርክባት ካብ ዝጅምር ዘለዓዓሎ ቁጥዐ ህዝቢ ንፍርሑ ጥር ዝብፅሕዎ ከም ዘሎ ይፍለ። ብመሰረት ዝረኸብ ናይ ሓበሬታ በዚ ምኽንያት ኢሳያስ ናብቲ መሐከሊኡ ገይርዎ ዘሎ ዓዳሃሎ ክመላለስ እንከሎ ብ6 ላንድ ክሮዘራት ይብገስ። ክቐትልዎ ንዝሓስቡ ሰባት ንምድንጋር ግን 3 መሳኹተን ጸልማት ዝኾነ ላንድ ክሮዘራት ብሰላዕ ዳዕሮ 3 ካልኦት ድማ ብሽከቲ ናብ ዓዳሃሎ ይብገሳ። ብኸምዚ ድማ ኣብ ልዕሊኡ ክፍተን ንዝኽእል ናይ ቅትለት ስጉምቲ ክከላኸል ይፍትን ኣሎ። እቲ ትማሊ መን ከባይ እንዳበለ ዘጓዕቡዕ ዝነበረ ውልቀ መላኺ ሎሚ ንኢትዮጵያ ክገይሽ ከሎ ሎቶርያ ከም ዝተዓወተ ብ32 ኣስናኑ ክስሕቕን ከም ሓደ ህፃን ኣፍልቡ ክሃርምን ከሎ ናብ ኤርትራ ክመጽእ ከሎ ግን ካብ ማዕርፎ ነፈርቲ ውርድ ክብል ኣትሒዙ ልክዕ ከም ሓደ ሕነ ክፈዲ ዝሓስብ ዘሎ ኣዝዩ ጨካን ሰብ ገጹ ኣሲሩ ዝሕንሕን ዘሎ መሲሉ ይርአ ኣሎ። እዚ ድማ ኣብ ልዕሊ ህዝብን ሃገርን ኤርትራ ርኡይ ቅርሕንቲ ከም ዘለዎ ጥራይ ዘይኮነ ህዝቢ ኤርትራውን ጸላእዩ ምዃኑ ፈሊጥዎ ምህላዉ ጭቡጥ ምስክር እዩ። ብዘይሕጋዊ መንገዲ ካብ ዩክሬን ናብ ኤርትራ ክሰጋገር ተሓሲቦ ዝነበረ 36 ስራሓት ራሻ ናይ ጸረ ኣየር ሚሳይላት ብሰበስልጣን ዩክሬን ከም ተተሓዘ ላዕለዎት ሲቪላውን ወተሃደራውን ኣኽበርቲ ሕጊ ተሃገር ትማል 27 መጋቢት ምግላጾም ኣብ ለንደን ዝመደበሩ ጃነስ ዳትኮም ዝተባህለ ኣብ ጉዳያት ምክልኻል ዘተኩር መርበብ ሓበሬታ ሓቢሩ። እቲ 5B27D ተባሂሉ ዝፍለጥ ሚሳይላት መርመርቲ ዩክሬን ሚኮላቭ ተባሂላ ኣብ ትፍለጥ ወደባዊት ከተማ ናይቲ ሃገር ተፍትሽ እናካየዱ እንከለዉ ኣብ ሓደ መኻዚኖ ዝረኸብዎ ምዃኑ ኣብቲ ናይ ኣኽበርቲ ሕጊ ጸብጻብ ተመርኪሱ ይገልጽ። ብመሰረተ ሓበሬታ እቲ ምርመራ ሮዘቦርን ኤክስፖርት ዝተባህለ መንግስታዊ ትካል ሰደድ ሩስያ ምስ መንነቶም ዘይተፈለጠ ውልቀ ሰባት ተሓባቢሩ ነቲ ብውድብ ሕቡራት ሃገራት ኣብ ልዕሊ ኤርትራ ጸኒዑ ዝነበረ ኣህጉራዊ እገዳ ኣጽዋር ብምጥሓስ ናብ ኤርትራ ንምእታው ተዓሊሙ ዝነበረ እዩ። ኣቐድም ኣቢሉ ካብ ሰሜን ኮርያ ዝተበገሰ ናይ ወተሃደራዊ ርክባት መሰላጥያታት ብሕቡእ ናብ ኤርትራ ክኣቱ ኣብ ጉዕዞ ከሎ ከም ተተሓዘ ይፍለጥ። ኣብዚ ዝሓለፈ ቅንያት 5 ጀላቡ ኤርትራውያን ዓፋር ብደብዳብ ነፈርቲ ናይታ ኣብ ዓሰብ ወተሃደራዊ ማዓስከር ደኩና ዘላ ሕቡራት ኢማራት ዓረብ ድሕሪ ምዕናወን ቁፅሮም ዘይተፈልጠ ኤርትራውያን ገፈፍቲ ዓሳ ከም ተጐድኡ ምንጭታት ሓቢሮም። እቶም ኣብዚ እዋን እዚ ደቡባዊ ቀይሕ ባሕሪ ገማግም ኤርትራ ሙሉእ ብሙሉእ ኣብ ትሕቲ ቁፅፅር ሕቡራት ኢማራት ዓረብ ከም ዘሎ ዝሓበሩ ምንጭታት እቶም ብያታዊ ምግፋፍ ዓሳ ዝናበሩ ኤርትራውያን ዓፋር ዓሳ ክገፉ እንተዳ ደልዮም ናብቲ ወከልቲ ኢማራት ዓረብ ኣብ ዓሰብ ከፊቶሞ ዘለዉ ቤት ጽሕፈት ኢማራት ከይዶም ብምምልካት ንዝተወሰነ ሰዓታት ፍቓድ ከም ዝውሃቦም ይገልጹ። ካብ ፍቓዶም ወጻኢ ዓሳ ክገፍፍ ንዝረኸብዎ ወዲ መሬት ህዝቢ ዓፋር ድማ ከም ጓና ብደብዳብ ነፈርቲ ይቐትልዎ ኣለዉ። በቲ ዝተረኸበ ሓበሬታ መሰረት ውልቀ መላኺ ኢሳያስ ምእንቲ ጸቢብ ረብሕኡ ብምስጢር ምስ ሕቡራት ኢማራት ዓረብ ውዕል ገይሩ ኣብ ዓሰብ ወተሃደራዊ መደበር ካብ ዘፍቅደሎም እዋን ንድሓር ዛጌት ክሳብ 50 ጀላቡ ገፈፍቲ ዓሳ ብደብዳብ ነፈርቲ ኢማራት ክዓንዋን ከለዋ ቁፅሮም ዘይተፈልጠ ሓያል ዜጋታት ከም ዝመቱ
محاورم استقرصه زركبوهم لعل 80 سنكلان على عسب يركبلهم ኤርትራውያን ተቀማጦ ከተማ ሚላንን ከባቢያን አብህሎ ኩነታት ሀገራውም አተኪሮም ሰፊ ሕዘተ አካይዶም እቲ ብ23 መጋቢት 2019 አብ ከተማ ሚላኖ ዝተኻየደ አብህሎ ኩነታት ሀገር ዘተኮረ ተቀማጥቲ ከተማ ሚላንን ከባቢያን ዝተሳተፍዎ አኼባ ንህሎ ኩነታት ሀገርና ምርኮስ ብምግባር የአክል ምባልናን ምቀዋምና ናብ ሓደ ጦርነፍ ኃይል ብምምጻእ ናብ ተግባር ክንሰጋገር ከም ዘለና አስሚሮምሉ እቶም አኼበኛታት ብፍቅሪ ብሓድነት ብኤርትራዊ ኣተሓሳስባ ክንጥርነፍ ከም ዘለና ናብ ተግባር ክንሰግር ከም ዘለናን ኣብ ጉዕዞና ርእሰ ተኣማንነት ክህልወና ከም ዘለዎ ትብዓትን ወሳንነትን ከነ